ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ቮካብላሪ ኮይኑ፣ ኣቐዲምና 5.3 ርኢና ነርና። ሕጂ 5.4 ክንርኢ ኢና። ኣብ 5.4 34 ቮካብላሪ ኣለዋና። ንነፍሲ ወከፈን ሓደ ብሓደ ክንሓልፈ ኢና፣ ምእንቲ ናበይ ኣንፈት ከም ዝኸይድ ዘሎ ክንሪኦ። ብርግጽ ንፍረንች ዝመስል ትግርኛ ቃል ክንረክብ ኣይንኽእል ኢና፣ የግዳስ ኣንፈቱ ክንሪኦ ክንፍትን ኢና። Le magasin ወይ ድማ la boutique እንድሕር ዳ ኢልና፣ መጋዘን ማለት እዩ፣ ስሩዲ። La vitrine እቲ ምርኢት ማለት እዩ። La marchandise ዕዳጋ፣ ማርሻንዲዝ ሸቐጣ ሸቐጥ ዋላ ክኸውን ይኽእል እዩ፣ ዕዳጋ ግን እቲ ንዑ ዝገልጽ ቀንዲ ቃል እዩ። እንደገና la pièce ወይ ድማ le morceau ወይ ድማ la tranche እንድሕር ዳ ኢልና ክፋል ናይ ሓደ ነገር እዩ። La pièce ሕጂ ካብ ሓንቲ ገዛ እቲ ሓንቲ ክፍሊ ገዛ ማለት እዩ። Le morceau ቁራጽ ናይ ዝኾነ ነገር። La tranche ሕጂ ንኣብነት la tranche de pain እንድሕር ኢልና ቁራጽ ናይቲ ባኒ ማለት እዩ። ሕጂ እዚ እቲ ክፋል ናይ ሓደ ነገር ንበሎ ብዓብዩ። La marque ማርክ ማለት እዩ። Fonctionner እዚ ከዓኒ ምስራሕ ማለት እዩ። ሓንቲ ማሽን ትሰርሕ እያ። La machine il fonctionne ከምኡ ክንብል ንኽእል ኢና። እዚ ከዓ ቨርብ ኣክሲዮን ስለ ዝኾነ፣ ናይ ኣክሽን ቨርብ ስለ ዝኾነ፣ ይሰርሕ፣ ትሰርሕ፣ ይሰርሑ፣ ንሰርሕ ኤክሰተራ ክንብል ንኽእል ኢና። በተን ሓሙሽተ ክንዲ ስም ተሞርኪስና ማለት እዩ። ኣብቲ ናይ ግራማቲካል ክላስ ስለ ዝረኣናዮ፣ je fonctionne, tu fonctionnes, il fonctionne, nous fonctionnons, vous fonctionnez ኤክሰተራ ማለት እዩ። ኣብዚ consommer ምህላቕ ማለት እዩ። ዝስተ ኮንሶሜ ክንገብር ንኽእል ኢና፣ ዝብላዕ እውን ኮንሶሜ ክንገብር ንኽእል ኢና። Je consomme, tu consommes, il consomme ኤክሰተራ ማለት እዩ። La consommation ከዓ ማህለቕቲ። ማህለቕቲ ማለት ግን እቲ ስም ናይ ምህላቕ እያ። ማህለቕቲ ባይዘወይ ኣብ ትግርኛ ናብ ካልእ ክጠወየና ስለ ዝኽእል፣ እንታይ እስኪ እቲ ንሕና ነጥፍኦ ዘለና ዝብላዕ ዝስተ እምበር ማህለቕቲ ናይ ሰባት ገለ ኣይኮነን። ምክንያቱ ደቂ ሰባት ኮንሶሜ ኣይግበሩን እዮም ከም ልምዲ ማለት እዩ። Le consommateur ከዓ እቶም ኣህለቕቲ፣ ኣህለቕቲ ነቲ መግቢ፣ ኣህለቕቲ ነቲ ዝስተ ዝብላዕ ማለት እዩ። Avoir besoin ከዓ ምድላይ፣ ዝኾነ ነገር እንድሕር ደሊና avoir ምህላው እዩ። እንድሕር ደኣ avoir besoin ኢልና ከዓ እቲ ምድላይ ምህላውና እዩ። ስለዚ ምድላይ ብዓብዩ። Nécessaire ኣድላይ፣ commander ምእዛዝ እዩ። ዝኾነ ነገር እንድሕር ደኣ ብኦንላይን ዝኾነ ነገር ኮማንድ ክንገብር ንኽእል ኢና። ባይዘወይ መብዛሕትኡ ግዜ ኮማንዴ ንናይ ሸቐጣ ሸቐጥ ዝዓለመ ቃል እዩ። ምእዛዝ፣ je commande, tu commandes, il commande, nous commandons, ils commandent። እዚ ሕጂ እቲ ኮማንዴ እዩ። Le contrat ወይ ድማ le traité ኮንትራ እዩ። La condition ኮንዲሽን ወይ ድማ ዝሓቶ ዋጋ፣ ዋጋ። ንኣብነት ኮንዲሽን ኣብ ዝኾነ እዋን ኣሎ። እንድሕር ደኣ si t'as fait ça, je ferai ça, genre si tu m'accompagnes, on va aller boire un café። ኮንዲሽን እዩ እዚ። ዝሓተና ዋጋ ዝኾነ ነገር ንምግባር። La concurrence ከዓኒ ተቓረንቲ ማለት ተጻረርቲ። ንኣብነት ትካላት ተቓረንቲ ኣለውወን፣ ተጻረርቲ ኣለውወን። ሕጂ la concurrence ንብሎ። Offrir ምሃብ ማለት እዩ፣ ብመንጽር ህያብ ማለት እዩ። Offrir እንድሕር ደኣ ካዶ ወይ ህያብ ንህብ እንድሕር ደኣ ሃሊና offrir። L'offre ከዓኒ እሱ ብብዝሒ ኣብ ሸቐጣ ሸቐጥ እዩ። L'offre ንብሎ እቲ በዓል ትካል ወይ ድማ እቲ ፍርያት ዘፍሪ ሰብ ከፍሪ ከሎ እዩ። እሱ እቲ l'offre እዩ። Demande ከዓ ንብሎ ኣሎ። እቲ demande ከዓ እቶም ዓማዊል ዝሓትዎ፣ እሱ እቲ ዝህቦ፣ እቶም ዓማዊል እቲ ዝህቦ l'offre እዩ። እቶም ዓማዊል ዝሓትዎ ከዓ la demande ንብሎ። Livrer ሕጂ ንኣብነት እንድሕር ደኣ ዝኾነ ነገር ኮመንድ ጌርና፣ ብዛዕባ ኮመንድ ንርኢ ነርና፣ ምእዛዝ ማለት እዩ። ኮመንድ እንድሕር ደኣ ጌርና፣ እንድሕር ደኣ ባዕሎም ንገዛና ዘምፅኡልና ተኮይኖም livrer ይገብሩልና ኣለዉ ማለት እዩ። ኣብ ቦትኡ ምብፃሕ። ኦኬ፣ ምብዛሕ ዘይኮነ ምብፃሕ እዩ ባይዘወይ ኣብዚ። ይቕሬታ። ምብፃሕ። ኦኬ፣ እንድሕር ቀፂልና፣ introduire ወይ ድማ apporter ኣሎ። Apporter ዋላ ኣብ ትሕቱ። Introduire ማለት ዝኾነ ነገር ኣብ ካልእ ጉዳይ ምእታው ማለት እዩ። ንኣብነት ምምፃእ ዝዓይነት እዩ ዋላ ንሱ apporter። Apporter ሕጂ ካብ ሃገር ናብ ሃገር እንድሕር ደኣ ንምፃእ ኣለና apporter ንገብር ኣለና። ካብ ገዛ ናብ ገዛ እንድሕር ደኣ ንምፃእ ኣለና apporter ንገብር ኣለና። ዝኾነ ነገር ሒዝና ክነምፅእ ከለና እዩ apporter። Introduire ከዓ ልክዕ ከምኡ እዩ፣ ግን ካብ ንብረት ናብ ንብረት መብዛሕትኡ ግዜ። Exporter ከዓ ኣንፃር ናቱ፣ ካብ ዘለናዮ ፍርያትና ናብ ካልእ ንወስድ ተሃሊና exporter ንገብር ኣለና ማለት እዩ። እሱ ባይዘወይ ክልቲኦም ተመሳሰልቲ ናይ እንግሊሽ ስለ ዝኾኑ ብዙሕ እቲ ትግርኛ ኣይክርብሸናን እዩ። La batterie ባትሪ ማለት እዩ። Changer ምቕያር ማለት እዩ። Allumer ምውላዕ ማለት እዩ። ኣብ ነፍሲ ወከፍ ግዜ በሊዑ ግዜ ውሰዱ። ንኣብነት j'allume, t'allumes, il allume፣ በቶም ሓሙሽተ ኮንጁጌት ክትገብርዎም ፈትኑ። ኣብ ነፍሲ ወከፍ ቨርብ ኣክሽን ክህልወና ከሎ። Connecter, brancher ከዓኒ ዝኾነ ነገር ክነላግብ ከለና፣ ንኣብነት ሕጂ ሓንቲ ሞባይልና ቻርጅ ተወዲኣ brancher ንገብራ ትጅምር። ምልጋብ ማለት እዩ። ክልተ ኮኔክሽን ኤሌክትሪካውስ ምልጋብ ማለት እዩ። ምውፃእ ወይ ድማ ምጥፋእ፣ ሶኽቲኽ ምውፃእ ማለት እዩ። ምጥፋእ ከዓ ሴታንደኽ። ምጥፋእ ሰብ ዝጠፍኦ ዶ ኣይኮነስ፣ ልቺ ወሊዕና እንተ ነርና፣ ሴታንደኽ እንድሕር፣ ኤታንደኽ እንድሕር ጌርናያ ትጠፍእ ኣላ። ሴታንደኽ ከዓኒ ምጥፋእ ባዕላ ማለት እዩ። ቱሼ ምትሓዝ ማለት እዩ። ኣምፕሪሜ ፕሪንት ምግባር ማለት እዩ። ኤሌክትሮኒክ፣ ኤሌክትሮኒክ እዩ። ኮሪስፖንድ ኣ ማለት ምምሳል ማለት እዩ። Moi, je corresponds à mon frère። ኣነስ ንሓወይ ይመስል ማለት እዩ። እንድሕር ዳ ቀፂልና ኮምፕላሴ ኣሎ፣ ምትካእ፣ ኮለኸ ሕብሪ ምልካይ ማለት እዩ። ዝኾነ ነገር ሕብሪ ክንለኩ ከለና ኮለኸ ንገብር ኣለና ማለት እዩ። ለሰርክል ዳሚ ከዓኒ እቲ ማሕበረተሰብ ወይ ማሕበረተሰብ ዘይኮነ እቲ ናይ ኣዕሩኽትና ሪሌሽንሽፕ ንሱ ሰርክል ንብል ኣለና። ሰርክል ማለት ክቢ እዩ። ክቢ ናይ ኣዕሩኽትና ከዓኒ እንታይ ዝገልጽ እስኪ? ዓርከ መዘና እዩ ዝገልጽ ኣብ ሓፈሻ ተሪእናዮ። ላፌክሲዮን ከዓኒ እቲ ስራሕ ናይ ሓደ ነገር፣ ሕጂ ንኣብነት ናይ ሞባይልና ፎክሲዮን እንታይ እዩ? እቲ ናታ ፎክሲዮን ክተጠቅመና እያ፣ ምስ ካልኦት ሰባት ከተራኽበና ኤክሰትራ፣ ንሱ እዩ እቲ ናታ ስራሕ። ሕጂ ላፌክሲዮን ክንብል ከለና በዚ መንፅር ኢና። ክንደይ ቃል ኣለና? 34 ቃላት ኣለውና። ንነፍሲ ወከፎም ክንሽምድዶም ንፈትን። ኣብ ነፍሲ ወከፎም ከስከ እንታይ እቲ ምሽምዳድን ምርዳእን ጥራይ ዘይኮነ እቲ ፕሮናውንሴሽን እውን ክንላመዶም ንፈትን። ንኣብነት ኣብዚኣ መፂኹም ኦዲዮ ክሊክ ተጌርኩም ኣብ ነፍሲ ወከፈን ዋላ በዚ መልክዕ ክትሕግዘኩም እያ ፕሮናውንሴሽን ክትገብሩ ማለት እዩ። ንኣብነት ሕጂ 34 ምሽ ርኢናየን፣ ክንላመደን እንድሕር ዳ ደሊና ሒዝናየን ኣይሓዝናየን፣ እታ ቀዳመይቲ ዝረኣናያ ቮካብላሪ እንታይ እያ ነይራ? ሕጂ መጋዘን ትብለና ኣላ። መጋዘን ብፍሬንች እንታይ ድኾን ደሎ? ምናልባት ተዘኪርናዮ ጽቡቕ፣ ተዘይኮይኑ ክሊክ ንገብር፣ እቲ ቁኑዕ መልሲ ተምጻልና። ላ መጋዘን ወይ ለቡቲክ። ንቕጽል ናብታ ካልኣይቲ፣ እቲ ምርኢት ትብለና ኣሎ። ምርኢት ብፍሬንች እንታይ ነይሩ? ንዝክሮ ተኮይና። ተዘይኮይኑ ክሊክ ንገብር፣ ንሳ ባዕላ ክትሕግዘና እያ። ላ ቪትሪን ኤክሰትራ። እዚ ንኣብነት እዩ እምበር 34 ሓደ ብሓደ ግዜ ወሲድኩም ቴስት ግበርዎ፣ ሒዝኩመን ናይ ሓዝኩመን። እንደገና ከዓኒ እቲ ድምፂ ክንሰምዖ እንድሕር ደሊና ዋላ ኣብዚ እውን ኣብዚ መፂኹም ክሊክ ክትገብሩ ትኽእሉ ኢኹም። ኦኬ፣ ንሳ ከዓ ኣብቲ ፕሮናውንሴሽን ትሕግዘኩም። ባይ ዘ ወይ ብመልክዕ ናይ ሕቶ እንዳረኣና ኮልና ኣብዚ ካክ ትብል ኣንግል ኣላና፣ ንሳ እንታይ ትሕግዘና? ብመንፅር ምርጫ ጌራ ክንሽምድዶ ክትሕግዘና እያ። ኣብ ሆንድ ሴሌክሽን እንዳገበረ ክሕግዘና እዩ። ኣሶሲየ ከዓኒ ብመንፅር ኣዛምድ እንዳገበረ ክንመሃሮ ክሕግዘና እዩ። ሰለስቲአን ብዝተፈላለየ መልክዕ ተመሳሳሊ ሕቶ እየን እንዳሓታ ባይ ዘ ወይ። የግዳስ ሓንሳብ ብካርታ መንፅር ኤክሰትራ ብዝተፈላለየ መልክዕ ምእንቲ ክኣትወና እዚ ቮካብላሪ ክንሽምዶ ጥራይ ደለና። ሽዑ ሓንሳብ ብዝመረፅናዮ መገዲ ዝኣኽለና ምስ ዓገብና ናብዚ መፂና ቴስት ንግበር። እቲ ቴስት ከዓኒ ካብ ክልተ ሰለስተ ንላዕሊ ጌጋ ክህልወና የብሉን። እንተዘይኮይኑ ፅቡቅ ጌርና ኣይሸምደድናዮምን ኣለና ማለት እዩ። ተመሊስና ንሸምድዶም ግዜ ንብላዕ ማለት እዩ። ኣብዚኣ እታ ቻፕተር እታ ክፋል ናይ 5.4 እያ ነይራ። ኣብዚ ዝመፅእ ክላስ 5.5 ክንርኢ ኢና ብሓደ።